اندحر عابو خوينو كن كمتي يعني تو تنكف تبلنايو تعطو كلها خدلكسي الحضار بتعمي كبير وساني تي خبدته نخليه فاميلي نعاء ندقة نتحكمون صبوا ورا يكونن جن حدا نجار الله اندحر حدا نجار ديجيرا خعبي كان زح قبل اوكي نعبين خيري كاو حليفون تحيسو فنكيلو كوت خجمري ندقة معناته نتقربت أبيلو حد سئلتاتو من البطريق خات خون سبعة الزرق هو حق زوا خمس خوينا زي بقوانو حكمنا زي رخبت قال نستيتي مسكينتي فنكيلو دوت زم مسكونه يقصل ندحر قصيلو تيچنوون ايقربني ስለዚህ ካፕቲ ቤተሰቡን ክትግለል ክጅምርያ ኦኬ ናዓጽቡ አይኮነ ምክንያቱ ዝቀትላ ሕጂ እንታይ ምትለካ ኢንፌክሽን ካዋዓትዩ ናብ ደም አትዩ ነታጓልን ሰይተቀትላዩ ንምርአዩ ጸገሚዩ ንምሽፋኑ ጸገሚዩ ይደሚ ይነዘዕ ሙግሊ ገብር ስለዚህ ኣብ ከምዚ ኸይበጽሐ ከሎ ግድነት ውሳኔ ይኸድልዩ حدا ነገር ኣነ ዝብለን ተንሑማት እንዘራረብ ከለና ንሓደ ሰብሰብ ዘብሎ ሓንቲ ኣካል ኣይኮነትን ሓንቲ እዝንና ሓንቲ ዓይንና ወይ ሓንቲ ከፈርና ወይ ሓንቲ ኣጻብዕት ወይ ሓንቲ ጡብ ኣይኮነት ኦኬ እንድሕር ኣጋጣሚ ከምዚ ተረኺቡ ንዓኣ ኸይድናስ ሓዊና ክንነብር ከም ንኽእል ክንዝክር ኣለና ኦኬ ሰብ ዘብለና ሙሉእ بمولو أكلاتنا ده أمبر حنت طبنا وي حنت أتابعتنا أيقونتنا لذي كبيد مهانو ناترد أني تي حموم كرود أزلوا وال كنا بس خيلي بزي حنت طب سخنا بالخيلي هو اندحر ده تي كوزماتيك تي تريد كوينو تقندت أجم لو متى ما حيشي عالم بروستيسيس الله كبر زخل مركع تباهيلو أبتحتي ناي طب برا زعتون الله وسلزة تقول نسيتس بدقة خطري أخلص من ما يتلت كم أون implant surgery كبر كاليو كبابي كبدنا زلوا فات سبحي وسيلهم تون plastic surgeons ون reconstruct قبل له اليوم حدش طب كبر ون كاليو جبوزحات نحن حمومات كم لون reconstructive surgery كم ساعة طب تسريحه تا أنا يطب شاف ده دي ترى كاله بدن بي دحين هنا cosmetic زي شغل نجارات سلز بزح نجارات هلا وين implant كم زبالقها implant ها حدا كابسولي كبيب نجار طب مثل نجار تقريدو أب تحت تقرب بدأتو أو هوفبل cosmetically نقول نسيتس بمن معاناة من قدي كتفلت وايد خلني حاب دقة طب كم زي بالله سلازي بهم أون كايد يكاليو تي وسانة كبير وسانة مستوى ده تبغى حاجة زند حدا الله نايتي فاميلي بعال بيتان حدا درد أخوينو دكا يحواتا خلو نحدا مورال ترخيبو تبغى حكمنا تبغى نيرسين كير نحدا الله خوينو سي إذا تاسق سجر زكال كبتصح زكال شجري سلازي تقول نستيتزي كت خد كل الله واحد أنا على الله كل نفسه كدن حدا أكل نايك جودي لله جن كان زي قبل اللاني ببزحي أوكي حدا جزء كان زي قبريو ناي نيرف انترابمنت نحرالله ننوح زي دحري ماستكتمي كان زي قبل الكاهلي جن زيهم وحدات دك نسيهم عينت تجمع دقات من أوكي كابلتا سلسلة خميتي أي بس حنين كم عينت تجمع دقات من قال أنت كقات مثل كان حدا إذا طب مول آخرة لينف إديما بحال نجار الله يتكح حبة خليه تاكون نتيا معناته تطب راح زي كونه كيدو زلوا تتسكي أب تشكار الله تشناد الله يلقسي السوق آنتي ناي لينف فلود ذات حلال بسلز هنا تسلز عقد حد جزء حبت قبل خل تعطون كتعبت خليها زي بإكسرسايز بفيزيوثيرابي كم حاش زخ النجاراتيو
مبقاش ينبعلو كاب بالال عامل فيديو كاب الحلفة انترفيو قبل كلنا قلنا نايتوب كان سبيسيفيكلي بمنتاي بزح يبقاس إذا خمس مولاد قالت ركبالو دي خططبو كلا ولا أصابع المقل كومتات بتعمل طبق حتى مقبين ناي طب حمامن ركبي بلون يا جن روغدي جزفي الريسك يوسخي تقول نسيت ان حدا روغواد كاينا خبدت وسيخه ناي طب كانسر دي خال عينت كانسر ناي ماحصن ديو ناي اوفر ديو نخ خططري اتيز ريسك يبزح اوكي ስለዚህ እዚ خردعنا له ስለዚህ indirectly መግቢ associate ገብር ትኽእል ኢኻ ኦኬ ግን ቀጥታዊ ዝኾነ ርክብ የብሉን አልኮሆል ኣለዎ እዚ ተረጋጊጽ እዩ ብሳይንስ ኦኬ ብብዝሒ አልኮሆል ዝወስዳ ደቂ ኣንስትዮ ናይ ጡብ ካንሰር የጋጥመን እዩ ኣብአን በዝሕ ካልእ ኣብ እቲ ቤተሰብ እንድሕር ደኣ ናይ ጡብ መንሽሮ ኣሎ ኮይኑ እቲ ዕድል እቲ ታውላድ ክህልዋ ይውስኽ እዩ ንኣብነት ኣዲኣ እንድሕር ደኣ ናይ ጡብ መንሽሮ ኣለዋ ታጓል ኣንስተይቲ ክትጠንቀቕ ኣለዋ ዕድሚኣ ክበፅሕ ከሎ 45 እዚ ማሞግራም ኣብ 2 ዓመት ዝያዳ ክትገብር ኣለዋ ኦኬ እዚ ስክሪኒንግ ዝበልናዮ ካብ 50 ክሳዕ 74 75 ድወሃብ ነዞም ሃይ ሪስክ ዘይኮና ደቂ ኣንስትዮ ኦኬ ሃይ ሪስክ ግን ሓትና ኣዲኣ close relative እንድሕር ደኣ ናይ ጡብ መንሽሮ ኣለዎ ኮይኑ እዚኦም ሃይ ሪስክ እዮም እዚኦም ዝያዳ ሳተን ክከታተላ ክምርመራ ኣለወን ካልእ ጄኔቲክ እዩ እዚ ከዓ እቲ ኣብቲ ዲኤንኤ ኣብ ኖርማሊቲ እንድሕር ኣሎ ዲኤንኤ ከዓ እቲ ናይ ህዋሳትና ኮድ እዩ ከም ትፈልጦ BRCA breast cancer 1 and 2 ዝበሃሉ ጂንስ ኣለዉ እዚኦም ካብ ውላድ ናብ ውላድ ክተሓላለፉ ዝኽእሉ እዮም كما عينت اندحرال اللوا خوينو تاقوال انستيتي تكانسر كهلوا درجة 8 اسكع 150 يو بعدمي عندها وسخ خير كله زين دك نسيو زين اندحر تمرميرن دمن تمرميرو معرقاقيتنا جيرم لاين BRCA وبراكا 1 هذا كلتا خلطة عينت يوم دورتم جين اندحر اللوان كوينو بروفيلاكتيك ماستكتومي بحال سمعكات خون أقدم كانسر develop كي جبره الله منشروع هاي واتس الله نخلط يوتيوب يلقس مالتي زي أشجاريو جن بوزح حدك أن يصير دحينين بخمسة عينة حكمنا جنا كانسر كي واتس الله معناته درجة 150 سي كوتسي هو كي وتصخله مستعد وحيش كانسر كا أغريسيف سلازي حنتي أكترس أنجلين جولي مثلا نشيما نحر سمع كهون كابزنا UN كمان أمباسادر يعني كانسر سان أبنت نتكون دك مستيلا خو معينة هيريديتري كانسر سلازلو واخلتيو توبا الجساتو يا نحناون بزح كذي خو معينة مرمران قبرينا تي مخرجنا تندق نسيون هبانينا خلتيو طبعا جينا كانسر كي وتخلو يلقس دحارجن إمبلانت قبرلن مالتيو نكوزماتيك الملكة تاش مخي كورمنتي سلازي زي ون أقداسيو تبع زخونة وسانيو جن أدلاي وسانيو كم متدحن ولا خاملتي نتسبوا يعني أنت قال نسيت خمسة عينت سكبات نزقات ما أبتي أجي مثال حدا سب ولا بزي ما قدي كيمو وسيدو ديو treatment وسيدو ولا radiation وي كل procedures تجبر الله سب دحريو أما قاعد بقى أخبو تغير الله عليك حجي مثال قال عينت fruits يتكمل قال مليون push تقبل سوات سميع له كنا من تاي ترجع جزء look nutrition تبغى ما قبل يخلوك زي تبغى okay ولا كانسر هاليكا أدلاي دحري كيموثيرابي دحري راديوثيرابي بزح صعبيناتي نتي نفسنا دمتنا كيموثيرابي دوسو دو سبات ريخات هون كان جوغرو ميرغف
ቆርበቶም ይባላሾ ኦኬ አንጉዕና ስለዚህ ትንከፍ ተናንጉዕ ወሃዮታት ስለዚህ ደኽሙ resistance ይብልና ኢንፌክሽን ገለ ስለዚህ ቀልጢፍከ ሕማመት ቃዓካ እቲ ካንሰር ዘይኮነ ዝቀትለካስ ሓደ ግዜ እቲ ካልኣይ ኢንፌክሽን ይዘቀትለካ ነዚ ንምድልዳል ንነብስኻ ጽቡቕ ኒውትሪሽን ቫይታሚን ዘለዎ ጽቡቕ ኒውትሪሽን ሙሳድ ግድነት ሓገዚ እዚ ግን እቲ ካንሰር ይከላኸል ማለት ኣይኮነን ማለት ብዙሕ ጽሑፋት አለው ብዙሕ ነገራት ኢኻ ትርኢ ኣብ ኢንተርኔት ኣቲኻ እዚ ከምዚ ግብር እዚ ካብ ፕሮሰስ ካንሰር የድሕነካ እዩ እዚ ተወሲድካ ናይ ጡብ ካንሰር ዴቨሎፕ ኣይትገብርኒኻ እዚ ኣይኮነን ሳይንቲፊካሊ ፕሩቭን ኣይኮነን ዝኾነ ዓይነት መግቢ ዝከላኸል ካንሰር የለን ከምቲ ዝኾን ኩልና ሓደ ዓይነት መግቢ መውሰድና ግን ኣብ ጽቡቕ ኩነታት ምህላው ክብደት ዘይምውሳኽ ኣልኮሆል ሽጋራ እዚኦም ጭብጥ ዝኾነ መረጋገጽ ኣለና ኣብ ከምዚኦም ዓይነት ሰባት ዘውትር ምዃኑ መንሽሮ ነዚኦም ታሽሙ ምግባር ክብደትካ ሚዛንካ ተመጣጣነ ኾን ብዙሕ ክትጎድል የብልካን ምክንያቱ ኢንፌክሽን ሬዚስታንስ ዝኾነ ነገር ጽቡቕ ኣይኮነን ክብደት እንተወሲኽካ ናይ ሆርሞናል ኢምባላንስ ከተምጽኢኻ እዚ ኸኣ ጽቡቕ ኣይኮነን ምክንያቱ ናይ ብሬስት ካንሰር ድዩ ናይ ኦቬሪያን ካንሰር ድዩ ሆርሞን ድሪቭን ኢስትሮጅን ድራይቭ ዝገብሮ ነቲ ሰብ እቲ ሰብ ከዓ እንድሕር ደኣ እቲ ወሃዮ ብጣዕሚ ስቲሙሌትድ ኮይኑ ቁፅፅር የጥፍእ እሞ ክዓቢ ይኽእል ስለዚ እቲ ሕማቕ መግቢ ከርጉደና ክግዝፈና ዝኽእል መግብታት ከምዚ ዝኾነ ኢንዳይሬክት ቀጥታዊ ዘይኮነስ ኢንዳይሬክት ዝኾነ ኢፌክት ኣለዎ ማለት እዩ ኣብቲ ሕክምና እውን ተሪኢኻዮ ከም በዓል ታሞክሲፈን ናይ ብሬስት ናይ ጡብ መንሽሮ መድሃኒታት ነቲ ሆርሞን እዮም ዘጉድልዎ ምክንያቱ ንፈልጥ ኢና እቲ ወሃዮ ናይቲ መንሽሮ ነቲ ሆርሞን እቲ ከም ዝደሊ ንክዓቢ ስለዚ ንዕኡ ንንክዮ ኣብቲ ሰውነትና ዘሎ ሆርሞን ነትሕቶሞ ሳቶም ንዕኡ ስለዘይረኽቡ ጠጠውሉ ሕጂ እዚ ማለት ግን ብመግቢ ክንትክኦ ማለት ኣይኮነን ወላ እኳ እቲ መግብታት ንፈልጥ ኢና ከምኡ ዓይነት ኢንግሪዲየንትስ ይሃልዎ ኮንሰንትሬትድ ኣይኮነን ከምቲ ብመድሃኒት ትወስዶ ተፀሚቑ ኣብ ሓደ ዝኣትወ ኣይኮነን ስለዚ ናብ ከምኡ ደረጃ ንክትበፅሕ ሓደ መግቢ ኣዘውቲረስ ከምዚ ክገብር የልካስ ዳርጋ ደይሕስብ ነገር እዩ ስለዚ ኣብቲ ኣመጋግባ ጽቡቕ መግቢ ጽቡቕ ኒውትሪሽን ኣድላይ እዩ ግን ወሳኒ ከዓ ኣይኮነን ካብዚ ነገር ካብ ናይ ጡብ ተፈለየ ነገር ኣለዎ ዶ ናይ ማህፀን መንሽሮ ብዙሕ ፍልልይ ኣለዎ ካብ ኩሉ ኣብ ናይ ማህፀን ክንብል ከለና ስትራክቸር ናይ ማህፀን ኣካላት ናይ ማህፀን ዝያዳ ኮምፕሌክሲቲ ኣለዎ ካብ ናይ ጡብ ስለዚ ማህፀን ክንብል ከለና ማህፀን ኣሎ እቲ ኦቨር ኣሎ እንቃቆሖታት ኣሎ ንዑውን ዘራኽብ ቲዩብ ኣሎ ንዑ ሓሊፍካ እውን ናብ ታሕቲ ናይ ማህፀን ኣካላት ኣሎ ስለዚ ካብ ኩሉ እዚ ቅርንጫፍ እዚ መንሽሮ ክወፅእ ይኽእል እዩ ስለዚ ማህፀን መንሽሮ ክንብል ከለና ኣዝዩ ገፊሕ ኤርያ እዩ ብብዝሒ ንሪኦ ናይ ሰርቫይካል ካንሰር ኣቲ ጫፍ ናይቲ ማህፀን ዘሎ ኣካል ኤንዶሜትሪያል ካንሰር እቲ ካናል ተቆልዓ ዝዓብየሉ እቲ ውምብ ንብሎ እቲ ማህፀን ካብኡ ዝመፅእ ኦቬሪያን ንብሎ ከዓ ካብቲ እንቃቆሖ ናይታ ጓል ኣንስተይቲ ዲቨሎፕ ዝገብር መንሽሮታት ማለት እዩ እዚኦም ብዓይነትን ብብዝሕን ዝያዳ ይፈላለዩ ካብ ናይ ጡብ ብዙሕ ኣለዎም ብኡ መጠን ከዓ እቲ ናቶም ሪስክ እቲ ናህሪ ናቶም ይፈላለ ማለት እዩ ገሊኦም ብጣዕሚ ኣብ ሓፂር ግዜ ክቆትሉ ዝኽእሉ ገሊኦም ከዓ እንዳተመላለሱ ኣብ ነዊሕ ግዜ ክቆትሉ ዝኽእሉ ዓይነት እዮም እቲ ሕክምናን እቲ ናይ መጥባሕቲ እውን ኣዝዩ ፍሉይ ምስ ናይ ጡብ ከተወዳድሮ ከለኻ እቲ ጠንቂ ናይዚኦም ሕማማት እዚኣቶም ይመሳሰል እዩ ምስ ናይ ጡብ ከመይ ተልካኒ
ሓደ تعدمه ተመሳሳለ እዩ ካልኣይ እቲ ግዝፊ ዝበልናዮ ሆርሞን ሴንሲቲቭ ምዃኖም እዩ ክልቲኦም ሕማማት ኣብ ኢስትሮጅን ዲፔንደንት ዝኾኑ እዮም ስለዚ ታጎን ስቴት እንደሕዳ ክብደት ወሲኻ ዝያዳ ክህሉ ስለዝኽእል ኣብ ናይ ማህፀን ኣብ ናይ ኤንዶሜትሪየም ናይ ዋህዮታት ናታቶም ምብዛሕ ሃይፐርፕሌዚያ ዝበሃል ኣሎ እሱ ድሓር ቀስ እንዳበለ ናብ ካንሰር ይልወጥ ስለዚ እቲ ግዝፊ ዘምጽእ ከዓ እቲ ሪፋይንድ ፉድ ንብሎ እዩ እዚ ናይ ዌስተርን ዳየት ከም ትፈልጦ ኦኬ ስለዚ እዚ ዝያዳ ምትሓዝ ኣለዎ ምስ ናይ ኤንዶሜትሪያል ካንሰር ካብ ዝያዳ ካብ ጡብ እንድሕራስ ተቢካሉ ሆነ ካልእ እቲ ሄሬዲተሪ ንብሎ ወይ ድማ እቲ ዝምድና ምስ ፋሚሊ እንድሕዳ ሓንቲ ጓል ኣንስተይቲ ናይ ኦቨሪ ናይቲንግ ኣቕሖ ካንሰር ነይርዋ ኣዲኣ ዲሓትና ንዓውን ክህልዋ ዝያዳ እዩ እቲ BRCA ዝበልናይ ጂን ውን ተመሳሳልነት ኣለዎ ምስ ናይ ጡብ ስለዚ ደቂ ኣንስትዮ ናይ ኦቨሪያን ካንሰር ዘለወን BRCA 1 and 2 mutation ዘለወን እሳተን ከዓ ደረጃ almost 100% ክሕዘን ምዃኑ እዩ ስለዚ ፕሮፊላክቲክ ሪሙቫል ናይቲ ማህፀንን ናይትን ቃውሖውን የድሊ ማለት እዩ ስለዚ ኣብዚ ብዙሕ ተመሳሳልነት ኣለዎ ምስ ናይ ጡብ እቲ ምርመራ ጋር ዓዲ ወይ ማሞግራም ኢልና ነርና ነዚ ናይ ማህፀን ከእንታይ ኣለዎ ኦኬ ኣብ ናይ ማህፀን እንታይ ምስለካ ሓደ ጽቡቕ ክንብሎ ንኽእል ነገር እቲ ወርሓዊ ኣገባብ ናይ ደም እንድሕር ደኣ ብደንቢ ዘይመጽእ ኮይኑ ኦኬ ሓደ ምልክት እዩ እንጓል ኣንስተይቲ ገለ ነገር ከም ዘሎ ኦኬ ሬጉላር ከም ትፈልጦ ኣብ 28 መዓልቲ ኣታ ጓል ኣንስተይቲ ትደም ዝኸዳ ኦኬ ጽጌት ይበሃል መስለኒ ብትግርኛ እዚ ሳይክል እዚ እንድሕዳ ዲስተር ብኮይኑ ኖርማል ዘይኮይኑ ኦኬ ግድነት ኣይኮነን ካንሰር ናይ ማህፀን ኣለዋ ግን ናብ ሓኪም ግድነት ክትከይድ ኣለዋ ኦኬ እቲ ሓኪም ሽዑ ምርመራ ይገብር ማለት እዩ ዝተፈላለዩ ምርመራታት ኣለዉ ብኢደ እቲኻ ዝምርመር ነገር ኣሎ ብኡውን ምስኡውን ኣልትራሳውንድ ብዝጭ ብናይ ድምፂ ጨረር ዝበልናዮ ኤክስሬይ ብኡውን ምርመራ ክግበር ከኣል እዩ እቲ ናይ ድምፂ ጨረር እንታይ ይሕግዝ መስለካ እቲ ናይ ማህፀን ካቨር እቲ ሽፋን ተባላሽሎ ድዩ ረጉዱ ድዩ ቀጢኑ ድዩ እሱታት ክርኢ ስለዝኽእል እዚ ምልክት ንሕርዳ ተራእዩ ኩሬታጅ ዝበሃል ፕሮሲጀር ይግበር እዚ ኩሬታጅ ዝበሃል ፕሮሲጀር ዴይ ፕሮሲጀር እዩ ምሕዳር ኣይድልየካን እዩ ግን ታጓል ኣንስተይቲ ከይዳ ፍኹስ ዝበለ መደንዘዝ ተገይሩላ ሓኺኽካ ካብኡ እቲ ሽፋን ናይቲ ማህፀን ተሓኺኹ ይውሰድ እሞ ንፓቶሎጂ ከይዱ ይምርመር እቲ ፓቶሎጂ ሽዑ ንዑ መርሚሩ እዩ ነቲ ሓኪም መልሲ ዝህቦ ወይ ዝህባ እቲ መርመራ ኖርማል ክኸውን ይኽእል እዩ ብዘይ ተፈልጠ ናይ ሆርሞናል ኢምባላንስ እዩ እቲ ሜንስትራል ሳይክል ተባላሽዩ ዘሎ ዝብል መልሲ ክኸውን ይኽእል ወይ ከዓ ሃይፐርፕሌዚያ ንብለሎ ዝተፈላለዩ ዓይነት ሃይፐርፕሌዚያ ክኾኑ ይኽእሉ እዚኦም ምናልባት ሳዕቤን ከምፅኡ ይኽእሉ እዮም ናብ ካንሰር ኣብ ዝተወሰነ እዋን ግን ህፁፅ ዝኾነ ሽዑ ዝኾነ ቅፅበታዊ ዝኾነ ሕክምና ዘይድልዮም እዮም ሃይፐርፕሌዚያ ዝበሃሉ ወይ ከዓ ፍራንክ ካንሰር ክኾን ይኽእል ማሊግናንት ማለት እዩ ኤንዶሜትሪያል ካንሰር ክኾን ይኽእል ኦኬ እዚ ሽዑ ምስ ተረጋገፀ ካልእ ምርመራታት ትግበር ኣብ ጡውን ይግበር እዩ አንቶ ምናልባት ዘንጊዕና ክኸውን ይኽእል ኢና ካብ ኩሉ እቲ ናይ ጡብ ኣድቫንስድ እንድሕር ደኣ ኮይኑ ከይዱ ድዩ ናብ ካልእ ቦታ ናይ ቦን ስካን ድዩ ፔት ስካን ድዩ ገለ ይግበር እዩ ምክንያቱ እንድሕር ደኣ ኣስፋሕፊሑ ኮይኑ ሲ ማስቴክተሚ እውን ኣይድልን እዩ ኦኬ ብኪሞቴራፒ ኢኻ ትብሎ ኦልሬዲ ከይዱ እዩ ኦኬ ስለዚ ናይ ማህፀን ከዓ እቲ ስቴጂንግ ኣብኡ ዲፔንድ ይግበር ከይዱ ድዩ ናብቲ ከባቢ ዘሎ ፅቅታት ናብ ካልእ ቦታ ከይዱ ድዩ ስቴጂን ይግበር ማለት እዩ ሕጂ እንድሕር ደኣ ደይከደ ኮይኑ
نتا مهتن هيستريكتومي جكا توصى مالتي اوكي عند حد اخيدو خوينو نابت كباب زلو صقتاتكا هيستريكتومين removal lymph node dissections تقبل مالتي كله وص مالتي حجزي እንደገና ፓቶሎጂ ኸይዱ ሙሉ ምርመራ ክግበረሉ ይኸምቲ ኣብጡብ ተዛራረብናለሁ እቲ ሙሉ ምርመራ ድሓር ኣብቲ ማልቲ ዲሲፕሊናሪ ቲም ሴቲንግ እንደገና ዲስካስ ተገይሩ ተወሳኺ ኪሞቴራፒ ዲዩ አጅቨንት ቴራፒ ዲዩ የድሊ ዲ አይድልን ይውሰን ማለት እዩ እዚ ምስተወሰነ እንድሕር ደኣ ሱድ ሰደደ ኮይኑ ፋይጎስ or figo blogalium staging mustagabra okay ክሳዕ ክንደዩ ናብቲ መንደቅ ናይቲ ማህፀን ኣትዩ ዘሎ okay superficially ደሎስ ንፍርቁ ዲ ኣትዩስ ብሙሉ ዲ ኣትዩስ ወላ ኣትዩ ሓሊፉ ዲዩ እዚታት ምስተፈልጠ ኩሉ እቲ ፓቶሎጂ ሕጂ ነዚ ዝምርምር ከይዱ እዩ ወኖ እዚ ከደን ኣብዚ ዘሎ ብእዋኑ ተረኺቡ ዘሎ ጽቡቕ ምናልባት ሂስተሬክቶሚ ጥራሕ ከማን بقى حكمنا خوينو كيوراتيف وانو سلازي خدت حاويه مالتي هو دي كان يو ابتناي اوفري ابتناي قاخون دحر اتينا جن unfortunately is ساتوم ديب سلازخونو ابسونتنا وشت سلازخونو خلتي انتن قاخو بزح ملكتات يبلنا اوكي اتي menstrual irregularity ون كمتنا endometrial ببو بكير اخلي كحبا اخلي ننوح كزير اوكي سلازي تاقولن سيتي دونجيا هتقرب تخلي unfortunately اوكي انزا سعد سمعان حد اصني حاخينا مخا منشرو خينو سود سددي مالتي اوكي ግን ብዙሓት መንሽሮ ዘይኮኑ ሕማማት ናይተንቃው ሐሎ ክንዝንጓዕም ዘይብልና اوكي እዚኦም መብዛሕትኦም ግዜ ወይ እቲ ሳይክል ሕማቅ ኮይኑ ምስከደ ታጓልን ሴትን መርመራ አልትራሳውንድ ምስተአዘዘም ድርከቡ ታንቃ ሆዓቢያት ጸንሕ እንታይ ተምዕበይ አምስተፈልጠ ምስ ለገሰት ምስተመርመራት ይፍለጥ ኦኬ መብዛሕትኦም ገነታ حمم ተኸነሻ ቀላ ይብልናን ቢናይንዝ ባህሉ ሲስቲክ ቼንጅ ዲዮም ፋይብሮሲስቲክ ቼንጅ ዲዮም ኮማ ዓነት ሕማማት እዮም ኦኬ ሙሃድ ድስኩ ይኮኑን ድሓር ግን ኣብ መንሽሮ ድሕራቲና እቶም ኣስገት ዝሆኑ ዓይነት በባዓይነቶም መንሽሮ ካብቲ surface epithelium ናይቲ ovary epithelial cells ወይ ዋህዮታ ድምንጩ ዓይነት ካንሰር ሲም በብዝሒ ንርኢ ነው እዚኦም በባዓይነቶም ገሊኦም high risk እዮም aggressive እዮም ግናያት እዮም ገሊኦም ከዓ low risk እዮም ይማላለሱ كيموثيرابي تبوم تغير اوكي يملسو دحر عمد دحر كلتا عمد تاقولن سيتين نوح غزي تكايد تخيل ساعه 10 عمد هو اب لوكالي مالالسو ግን ቀልጢፎም ናብ ካል ኦርጋን ደይከዱ ዓይነት እዮም ሞኻ ኪሞ ሴንሲቲቭ እዮም ስለዚህ እቲ ፍልልያት እንትሕቶታት በብዝሒ ዝዝውተር ታይምስ ለካ እቲ ሰብ ይወዳደር كسوس ناي اوفيريان كانسر على الواقع بتبهل سي 10 عامت كوينو مخاد حنا لا نخصتو خاب ابشدي شورحي ميتا يبهلوا ازيوم فليلي سلازلوم اوكي سيرس بابيلاري يبهلوا لو اوكي جريد اللوم توم لو جريد حانيوم توم هاي جريد حمايم اوكي سلازي اب اوفري انقاحو ندك نسيون ادخلنا ببزحي سبيكترم فليليات اللو حيدت معلتي انت نقاو حد صنع ايوه حرب كوصي نو ايوه ساز كمي يكسع كانسر كون دبزح مالتي كالت او اندي دنبر دلو زنقاو حوغن نحدش مص هو انت مسلكا تعبا انقاو نبلا درجه 2 سنتيمتر هون سايزا ساعتنا اش نقاو توصن شعوتنا اش كوريكت سلس تبعبايا تاصقم تناعشتي يكون انت ناعشتو عدمه مس بصحه تاقول الزيت مزغوبزت يوصا اور حاوها يخدا مالتي اوكي تعباي ግን كل ጊዜ ስለዘላታ አደም ማለት ታደንቃው
كابتي ساخا specialized organ يا okay cover ناتا اتي شفان ناتا بepithelial cells استشفنايو مبزحدو تحمام كا اتي منشورات كابتوم شفان ناتاتوم دوت ايو ስለዚህ ተመንሽሮ ካብኦም ካብቲ ስትሮማ ናታ ድወፁ ግን አለው ኦኬ ናን ኤፒቴሊያል ንብሎም ኦኬ ገሊኦም ጀርም ሰል ንብሎም ዝተፈላለዩ ዓይነት አለው ኦኬ ኮምፕሊኬትድ አይን ገብረምበር ቴራቶማ ዝበሃሉን አለው ከዳርጋ ቢናይን አይነት up relatively young age ዝወፅ ኦኬ እዚኻ ሕውስዋስ ዓይነት ቲሹ ዘለዎ okay na epithelial ዲዩ na epithelial ዘይኮነ ናይ ዝተፈላለዩ layers ናይ ሰውነትና ዝተሓዋወሰ ክሳዕ ስኒ ጨጉሪ ዘውፅ ዓይነት መንሽሮኩ ናይኮነን ካብቶም ቢናይን ንብሎም ዓይነት ቲዩመር እዩ okay እዚኦም ከዓብዩ ሆልዮም ክገዝፉ ሆልዮም okay ሓደ እውን ምናልባት ስእልታት ሪኢኻ ትኾን 10 ኪሎ 12 ኪሎ ዝኸውን ወፂኦም ድበሃሉ አለው እዚኦም ደም ቴራቶማ ንብሎም ነገራት ክኸዱ ሆልዮም ናብ መንሽሮ ናብ ዝተፈላለዩ ዓይነት okay ስኳመስ ሰል ካርሲኖማ ዲዩ አዲኖ ካርሲኖማ ዲዩ ካብዚኦም ክምዕብል ይኽእል እዩ ግን መብዛሕትኦም እዚኦም ደስጉ ኮይኖም ግን ክገዝፉ ዝኽእሉ ሂውጅ ዝኾኑ ዝኽእሉ እዮም ኣብ ማህፀውን ከምኡ እዚ ፋይብሮ አዲኖማ ዝበሃል ይበዛሕ ካብ ካንሰር ዳርጋ መብዛሕትአን ጓልን ሴቲ ፋይብሮ አዲኖማ ኣለዋ ዜና አሽቲዮም ኦኬ ካብቲ ና ኤፒቴሊያል ዋህዮ ዘይኮንሲ ካብቲ ስትሮማ ንብሎ እቲ ስትሮማ ከአናቱ ስራሕ እንታይ መስለካ ኣብ ግዜ ጥንሲ ነታ ማህፀን ንኽትዓቢ ዝገብር እዩ ኮንትራክት ገብር ኣብ ግዜ ጥንሲ ከዓ ይዓቢ እስካዕ ቆልዓ ክዝከም ዝኽእል ዝኸውን ካብዚኦም ጥረታት ወፁ ኦኬ እዞም ጥረታት እዚኣቶም ገሊኦም ዝጓዱ እዮም ናብ ካንሰር ናብ መንሽሮ ዝቀየሩ እዮም ገሊኦም ከዓ ዘይቀየሩ ንዘለዓለም ዘይቀየሩ ግን ይዓብዩ እዚኦም ቃንዛ ክገብሩ ይኽእሉ ነቲ ማህፀን ክዓግቱ ይኽእሉ ሓደ ግዜ እውን ነቲ ከባቢኦም ዘለው ኮምፕረስ ገይሮም ሽንቲ ብደንቢ ከይሓልፍ እቲ ደም ሬጉላር ደም እውን ብደንቢ ከይ ወርሓዊ ሄብል ዝገብሩ ቲዩመርስ እዮም ኦኬ እዚኦም ከም ዝበልኩ ግን ናቶም ካውንተር ፓርት መንሽሮውን አለው ልክ ካብቶም ከምኦም ዋህዮ ናብ ክልተ ቦታ ኸዱ ማለት እዩ ወይ መብዛሕትኦም ፎርቹኔትሊ ናብቲ ቢናይን ላዮማዮማ ናውዩ ኸዱ ጥረጥራ ሓገብሩ ትጥረ ከዓ ኣብ ውሽጢ ክኸውን ይኽእል ኣብቲ ሽፋን ናይታ ማህፀን ክኸውን ይኽእል ኦኬ ኣብ ዝኾነ ቦታ ክወፅእ ይኽእል እዩ ኦኬ ክቅየሩ ከለዉ ናብ ካንሰር ግን ብጣዕሚ አግሬሲቭ እዮም ብጣዕሚ ኦኬ ካብቶም ሕማቅ ንብሎም አግሬሲቭ ንብሎም ላዮማያ ሳርኮማ ኢና ንዛረብ ዘለና እዮም ብዙሕ ግዜ ከዓ ንኪሞቴራፒ ሴንሲቲቭ አይኮኑም ካብቶም ኤፒቴሊያል ሴልስ ዝወፁ መንሽሮ ካብኦም ፍሊ ዝበሉ እዮም ስለዚ ካብቶም ሕማቅ ንብሎም መንሽሮታት እዮም ማለት እዩ ስለዚ እዚኦም ክልቲኦም ፍልሊ ኣለዎ